أرست زينام قدامي منستر رابي أحمد أب كباب أواري نزنوروز عقب دكما تتوجنات استهانت منبر أباي تركيبهم معلت ريفورم كلتا باقومين ريفورمن نزل على قلقلوت بزبل مريح حساب ببرك هاجر يخبر اللهم كاب زينات وجننا زي بلو عالم لخاو حيلي أب السودان نكوافر ود حبرات منقستات حتى قريبون سلام طعنا بالله زخبركم تملكتنا كما يتقنوا نسعد زيناتات حزنا مزينا لنا قدم كبل كم تجمرنا بحصر زيناتاتنا هم كنبلينا قدم يجن حصار من الاخت تخاتلنا الملس قدامي منستر رابي أحمد أب كباب أواري نزنورو عقمهم زدخم وجنات زتانس منبر أبايتي أركيبهم أواري كاب زنورو زخف مثلي ناتلوت ممصو إنمنا إثيوبيا مرأيا كبلو جالس أملهم أي كبابي بتأم يتجنا نكوبيتوج قدام سيل تجلس أو يمتشرشة يدهنت مجلج أن ملكت ينبر كبابي أبزي كبابي بتعمي استتقاقعوا بايتي قدم كبل كم زقلت مجلس دخنت زنبرة كبابي بما يترين تخونس بحدق إلكتريك بتدقاقامي سبز تقعلو زنبرة كبابي حدي زقار من نقر فلما توم استصرحوا بايت تصريتهم زخونا عينت كونتراكتر أبوشت كتمانا بزيو كلت أفا كم زيزع مسلا بايتي بنات عيخونن بمليونات تخفيلو صريحو مركابو يتراتريم صريتو بتعمي يقرميم كلاي قلت أب وشت خلت سلستاوارو حنت التهاني مززام نعنا هاجر حدش نجاريم أي تلمدن دشوت تزخون نترف تباهيليو كبهالي خلنيرم بناس عجن بزي عرفتي قطرن ليتن صريحهم أبوان كرمتي صريحهم مركبهم إثيوبياويان انتوسينهم انتاي مسرح كم زخلو زحبريم بحبار مسرحن حبراوي حلمي محازن تتخيلو ملوات مقيار إلون إثيوبيا مبلصاق كم زكال عواري مرأي يكبلو تم قدامي منستر جالس أميام ينيان إثيوبيان إما بلصاق حاجر يمكير كليبنت يمراك تكتو يمسرات هلموچاچن بصحف بنغغر ያልተገለጠ ላቸው ያልገባቸው ሰዎች ካሉ ስራዎቻችንን አይተው መገንዘብ ይችላሉ ናትና ኢትዮጵያ ናይ ምብልጻግ ሀገር ናይ ምቅያር ካብ ስርቅ ምርሓቅ ስራሕ ሕልምታትና ብጽሑፍ ብዘረባ ዘይተገለጹሎም ዘይተረዶም ሰባት ተሃልዮም ስራሕና ሪኦም ምዕዛብ ይኹልዮም ናትና ድሌት እዚዩ በዚ መንገዲ ኢድናይ ዝሓጽሮም አካላት ህይወት ምትንካፍዩ ነዚ ምስፋሕ እውን አድላዩ ነዚ ብተግባር ዝረአና ይመስለኒ ኣብ ውሽጢ ኢትዮጵያ ጉልበትን ግዘ ዝወስዱ ሙከራታት ኣሉ ዘየድሉ ዘረባታት ተግባራት ኣሉ ናትና ውፅኢት ሰሪሕኻ ምርኣይ ፈጣሪና ንኽነመስግን ምኽንያት ዝኸውን ግድብ ህዳሴ ኣሉ ኣብ ውሽጢ ጥርዓን ተቃርኖ ኮይና ክንዕውቶ ኪልናና ኣብ ስርናይ ሓምለዋይ ዓሰር ኣብ ልምዓት ኮሪደር ሰናይ ፍቓድ ክረምቲ ኣብ ህንፀት ኣብያተ ትምህርቲ ኣብዚኦም ስራሕቲ ውሽጢ ዘሰናኽሉ ድምፅታት ኣሉ ናትና ጣዕሚ ሰሪሕኻ ንሱ እዩ نساتهم إن ترعو نحنا كعا زحسبنا يو إن سرحنا كنقتلنا أبيوت نتي صبغ مسحمق أجاملو صريقو وسيدو النعيو زي ساقرو تكالات كنهانس آخيلو النعيو نزي ون ريفورم زمرسنا يو نزي يوم نالكعنا الناس ففنا نمرمرنا زتقمنا كنوسدنا زي تقمنا كندربينا بزيت حساسبا عبيت عوتات إنا مزجبنا إنا ريفورمتات بوليتيكا إيكونومي زفرتتا حقي جبرنا تمرتي سيفيل إنا ساقعنا إنا تقعزنا نركب
ተሓባቢርና እንተሰሪሕና ዘይነሳኽዖ ሪፎርም ዘይብጻሕ ብልጽግና ኣይክሉን ክብሉ ቀዳማይ ሚኒስትር አብይ አሕመድ ኣብ ማሕበራዊ ሚድያ ገጾም መልእኽቶም ሓላሊፎም እንኳ ንክልተ ጳጉሜን መዓልቲ ሪፎርም ኣብፅሐኩም ክብል ግልጋሎት ኮሚኒኬሽን መንግስቲ ገሊጹ እቲ ግልጋሎት ኣብ ዘመሓላለፎ መልእኽቲ ክልተ ጳጉሜን 2016 ዓ.ም ናይ ሪፎርም ዕለት ሪፎርም ንዝለዓለ ኣገልግሎት ብዝብል መሪሕ ሓሳብ ብብርኪ ሃገር ይኽበረሎም ከም ሃገር ዘጋጠሙና ናይ ፖለቲካ ማሕበራውን ኢኮኖሚያውን ስብራታት ንምጽጋንን ኩለ መዳዊ ምዕባለ ኣብ ዝሓፀረ እዋን ንምርግጋፅን ኣብ ዝሓለፉ ናይ ለውጢ ዓመታት ሰፋሕቲ ስራሕቲ ተጀሚሮም እዮም ኢሉ ውፅኢታት እውን ከም ዝተመዝገቡ ኣፍሊጡሎም ብዝተለመዱ ኣሰራርሓታት ሕግታት ፖሊሲታትን ትካላትን እንደልዮ ኩለ መዳዊ ምዕባለ ምምፃእ ኣይከኣልናን ዝበለቲ ኣገልግሎት ስለ ዝኾነ ኣብ ኩሎም ዓውድታት ናይ ሪፎርም ስጉምቲ ተወሲዱ ኢሉ ኣብ ዝሓለፉ 6 ዓማውቲ ናይ ሕጊ ናይ ኣሰራርሓ ናይ ፖሊሲን ናይ ኣተሓሳስባን ለውጥታት ኢሉ እውን ናይ ትካላት ሪፎርም ብምግባሮም ዘተባብዑ ለውጥታት ተራእዮም እዮም ክብል ገሊጹሎም ኣብ ናይ ለውጢ ዓማውቲ ካብ ዝተገብሩ ናይ ትካላት ሪፎርም ናይ ዲሞክራሲ ትካላት ሪፎርም እውን ኣለው ኢሉ እዚ ድማ ኣብ ነበር ስርዓት ናይ ዲሞክራሲ ትካላት ናይ ዜጋታት ዲሞክራሲያዊ መሰላት ካብ ምኽባር ወፃእ ናይ ሓደ ጉጅለ ጸቢብ ድሌት ንምሕላው ዝተወደቡ ትካላት ነይሮም ኢሉ ብምዃኑ ናይ ህዝቢ ዴሞክራሲያዊ ሕቶ ብምምላስን ዘላቒ ሰላም ኣብ ምንጋስን ዘጋጠሙ ናይ ፖለቲካ ስብራታት ንምእራም ሰብኣዊ መሰል ኮሚሽን ናይ ኢትዮጵያ ምርጫ ቦርድ ትካል ሓባሲ ንብዓት ፍርዲ ቤታትን ካልኦት ትካላትን ነፃን ገለልተኛን ኮይኖም ንኽሰርሑ ሪፎርም ከም ዝተገብሩ ገሊጹሎም እቶም ትካላት ካብ ናይ መንግስቲ ጽዑንቶ ሙሉእ ንሙሉእ ነፃ ኮይኖም ስርሖም ምክያድ ምጅማሮም እውን ሓቢሩ እዮም ኣብ መወዳእታ ኣብ ሓድሽ ዓመት ኩሉ በዓል ብፅሒት ኣብ ዝተዋፈረሉ ዘፈር ስራሕ ካብኡ ትፅቢት ዝግበር ሃገራዊ ሓላፍነት ብምውፃእ ኩለንተናዊ ጉዕዞ ብልጽግናና ንምቅልጣፍን ዝተጀመሩ ስራሕቲ ሪፎርም ናብ ዝተለመሎም ክበፅሑን ብቆራጽነትን ብስምዒት ሓላፍነትን ክዕመሙ መንግስቲ ጻውዒት የቕርብ ኣብ ዝሓለፉ ዓመታት ለውጢ ተግባራዊ ዝተገበሩ ስራሕቲ ሪፎርም ቀጻልነት ዘለዎ ኢኮኖሚ ምህናጽ ዘኽኣሉ እዮም ክብሉ ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል መተሓባበሪ ህንፀት ስርዓት ዲሞክራሲን ምክትል ፕሬዚዳንት ፓርቲ ብልጽግናን ኣይተ ኣደም ፋራሕ ገሊጾም መዓልቲ ሪፎርም ክልተ ጳጉሜን ሪፎርም ንዝለዓለ ኣገልግሎት ኣብ ትሕቲ ዝብል መሪሕ ሓሳብ ኣብ ሙዚየም ሳይንስ ዘተ ፓናል ይሳለጠሎም ኣብቲ መድረኽ ዘተ ምክትል ፕሬዚዳንት ፓርቲ ብልጽግናን ኣይተ ኣደም ፋራሕን ፕሬዚዳንት ላዕለዋይ ቤት ፍርዲ ፌደራል ቴዎድሮስ ምህረት ሚኒስትራትን ኣምባሳደራትን ተረኺቦም እዮም ኣይተ ኣደም ፋራሕ ኣብቲ እዋን በብዓውዱ ዝተሳለጡ ስራሕቲ ለውጢ ጸገማት ብምጽዋር ዕቤት ምርግጋጽ ዘኽኣለ ውፅኢት ዝተረኸበሎም እዮም ኢሎም ኢኮኖሚ ኢትዮጵያ ኣብቶም ዝሓለፉ ዓመታት ለውጢ ፈተናታት ብምጽዋር 7.1 ሚእታዊ ማእኸላይ ዕቤት ምምዝጋቡ ተሓቢሩ ኢኮኖሚ ኢትዮጵያ ኣብ ዝሓለፉ 6 ዓመታት ፈተናታት ብምጽዋር 7.1 ሚእታዊ ማእኸላይ ዕቤት ከም ዘመዝገበ ሚኒስትር ፕላንን ልምዓትን ዶክተር ፍጹም ኣሰፋ ገሊጸን ሚኒስትር ፕላንን ልምዓትን ዶክተር ፍጹም ኣሰፋ እቲ ሪፎርም ምልክተን ኣብ ዝሃቦ መብርሂ ኢትዮጵያ ኣብ ዝሓለፉ ውሕዳት ዓመታት ብብዙሕ ፈተናታት ከም ዝሓለፈት እየን ሓቢረን ይኹን እምበር ኢትዮጵያ ነዞም ፈተናታት ተጻዊራ ኢኮኖሚኣ ኣብ ዝሓለፉ 6 ዓመታት ብማእኸላይ 7.1 ሚእታዊ ዓመታዊ ዕቤት ከም ዘመዝገበ ገሊጸን ኣለዋ ምስረታ በዓል መበል 47 ዓመት እዚ ምብራቕ ኣብ ሓረር ይኽበረሎም እቲ በዓል ናብ ምብራቕ ዋጎ ናይ ኢትዮጵያ ወታደራት ኢና ብዝብል መሪሕ ሓሳብ እዩ ዝኽበር ዘሎም ኣብ ሓደር ኢማም ኣሕመድ ስታድየም ይካየድ ኣብ ዘሎ ስነ ስርዓት ምኽባር ኣባላት ሰራዊት ናይ ሓረር ክልልን ካብ ምብራቕ ሓረርጌ ዞባ ዝተፈላለዩ ወረዳታት ዝተውፃፁ ነበርትን ይሳተፈሎም
ላዕለዋይ ኤታማዦር ሹም ሰራዊት ምክልኻል ሃገር ፊልድ ማርሻል ብርሃኑ ጁላ ዋና አዛዚ ኃይለ አየር ኢትዮጵያ ሌተናል ጄኔራል ይልማ መርዳሳ ርእሰ ምሕዳር እቲ ክልል ኦርዲን በድሪ ከንቲባ ምምሕዳር ድሬዳዋ ከድር ጆሃርን ካልኦት አመራርሓን ኣብቲ በዓል ተረኺቦም እዮም። ፎረም ከተማታት አፍሪካ ሰነድ ቃል ኪዳን ከተማይነት አፍሪካ ብምውፃእ ተዛዚሙ። ኣብ አዲስ አበባ እናተኻየደ ዝፀንሐ ፎረም አፍሪካ ሰነድ ቃል ኪዳን ከተማታይነት አፍሪካ ብምውፃእ ተዛዚሙሎም። ዘላቂ ምክታም ንትራንስፎርሜሽን አፍሪካ ብዝብል መሪ ሓሳብ ንዝሓለፉ 3 መዓልታት ኣብ ዝኽሪ ዓወት ዓድዋ እናተኻየደ ዝቐነየ ቀዳማይ ፎረም ከተማታት አፍሪካ ተዛዚሙ። ሚኒስትር ከተማን መሰረተ ልምዓትን ጫልቱ ሳኒ ኣብ መዛዘመቲ ፎረም አዲስ አበባ ኣብ ዘሰናደአቶ ታሪኻውን ዕውትን ቀዳማይ ፎረም ዝወፀ ቃል ኪዳን ረብሕኡ ዕዙዝ ከም ዝኾነን ኣብሪሀን። ኮሚሽነር ጀነራል ደመላሽ ገብረ ሚካኤል ካብ መንግስቲ ቻይና ሜዳልያ ወርቂ ተበርኪትሎም። ሚኒስትር ድሕነት ህዝቢ መንግስቲ ቻይና ንኮሚሽነር ጀነራል ኮሚሽን ፖሊስ ፌደራል ኢትዮጵያ ደመላሽ ገብረ ሚካኤል ሜዳልያ ወርቂ ግሬት ዎል ጎልድ ሜዳል አዋርድ አበርኪትሎም። እቲ ዝተበርከተሎም ሜዳልያ ወርቂ ናይ ክልቴን ሃገራት ፖሊስ ንፖሊስ ርክብ ኣብ ምጥንኻር ንዘበርከትዎ ግደ ኢሉ እውን ኣብዚ ሕዚ እዋን ኣባል ቦርድ ዓለም ለኸ ፎረም ምትሕባር ድሕነት ህዝቢ ብምዃን ንዜጋታት ሰላምን ድሕነትን ንምርግጋጽ ዝፃወትዎን ዘለው ልዑል አስተዋጽኦ ከም ዝኾነ ተገሊጹ። ኣብ አፍሪካ ፈላማይ ዝኾነ ሜዳልያ ወርቂ ብሚኒስትር ድሕነት ህዝቢ ቻይና ዋንግ ዣኦሆንግ ከም ዝተበርከተሎም ተሓቢሩ። ውፅኢት ሃገር ለኸ ፈተና 12 ክፍሊ ዝመጽእ ሶኒ ዕላዊ ከም ዝኸውን ተገሊጹ። ውፅኢት ሃገር ለኸ ፈተና 12 ክፍሊ ዘመነ ትምህርቲ 2016 ዓ.ም ዝመጽእ ሶኒ ዕላዊ ከም ዝኸውን ሚኒስትር ትምህርቲ ኣፍሊጡሎም። ኣብ መላእ ሃገር መልቀቂ ፈተና 12 ክፍሊ ንምውሳድ ካብ መንጎ ዝተመዝገቡ 701,749 ተምሃሮ 97.5 ሚእታዊ ወይ እውን 684,205 ዝኾኑ ፈተና ከም ዝወሰዱ ይፍለጥ። ካብ መንጎ እዚኣቶም ድማ 29,718 ተምሃሮ ብመርበብ ሓበሬታ ወይ እውን ብኦንላይን ፈተና ዝወሰዱ እዮም። ሓዱሽ ሓጎስ ብሓዱሽ ተስፋም ሓዱሽ ዘመን እንትመጽእ ብብርሃን ተስፋ ዕንበባ ይደምቕ ደሚቕ ጉዕዞ ይኸውን። ዘመን ብዘመን እንትትካ ብፍላይ ኢቲቪ ትግርኛ ንገዛና ሓጎስን ፍሽኽታን ሒዙ ድብኽ ይብል። ሓዱሽ ዓመት ሓዱሽ ምእንታን ክኸውን ዝተፈላለዩ ምድለዋቱ ዛዚሙ ናባኹም ከቕርብ እዩ። ኣብ ዝተፈላለዩ ምድለዋት ኢቲቪ ትግርኛ ፍርያትን ግልጋሎትኩምን ንክተፋልጡ ተዓዲምኩም ኣለኹም። ኢቲቪ ትግርኛ እንኳዕ ን2017 ኣብፅሓኩም ይብል። ርሑስ ሓዱሽ ዓመት ኢቲቪ ትግርኛ። ዜናና ይቕፅል። ሕዚ ድማ ብዝርዝር ናብ ዝሓዝናዮ ዜና ክሓልፍ ኢትዮጵያ ኣብዚ ዓመት ኣብ ክልቲኣውን በዓል ብዙሕ ወገንን ዲፕሎማስያዊ ርክባት ኣድሂባ ብዙሓት ስራሕቲ እናወገነት ፀኒሓ እያ። ብፍላይ ምስ መራሕቲ ዝተፈላለዩ ሃገራትን ትካላትን ብምርኻብ ኣብ ዝተፈላለዩ ዲፕሎማስያውን ቁጠባውን ጉዳያት ብምዝታይ ስምምዓት ተፈጺሞም እዮም። ዝርዝር ኣለና። ኢትዮጵያ ኣብዚ ዝተዛዘመ በጀት ዓመት ኣብ ዘፈር ዲፕሎማሲ ብዙሓት ዓወታት ዘመዝገበትሉ ዓመት ምዃኑ ተገሊጹ። ወሃብ ቃል ሚኒስትር ጉዳያት ወፃኢ ኣምባሳደር ነብዩ ተድላም ንጋዜጠኛታት ኣብ ዝሃብዎ መግለጺ ከም ዝሓበርዎ ኣብዚ ዓመት ኢትዮጵያ ምስ ጎረባብቲ ሃገራት ዘለዋ ኣብ ሓበራዊ ተረባሕነት ዝተመስረተ ርክብ ተጠናኺሩ ንክቕጽል ብዙሓት ስራሕቲ ዝተወገነሉ እዋን ምዃኑ ገሊጾም። ኣብ ዝተፈላለዩ መድረኻት ዝተጸባረቑ ሃገራዊ መትከላትን ዝተመሓላለፉ ውሳነታትን ብሄራዊ ጥቕሚ ኢትዮጵያ ክሕልው ዝኽኣሉ ምዃኖም ኣብሪሆም እዮም። ክልቲኣውን በዓል ብዙሕ ወገን ዲፕሎማስያዊ ርክብን ንምጥንኻር ኣብዚ ዝተዛዘመ በጀት ዓመት ብብርኪ ላዕለዎት መራሕቲ ብዙሕ ዑደት ከም ዝተገብረን ስምምዓት ምፍራሞምን
ተገሊጹ ንኣብነት እንተርኢናም ብምክትል ቀዳማይ ሚኒስትር ምክልኻልን ሚኒስትር ጉዳያት ወፃእን ኣየርላንድ ሚሼል ማርቲን ዝተመርሐ ጉጅለ ልኡኽ ዕላዊ ዑደት ስራሕ ንምክያድ ኣዲስ ኣበባ ምእታዊ ይዝከር ቀዳማይ ሚኒስትር ኣብዪ ኣሕመድ እውን ምስቶም ኣባላት ጉጅለ ልኡኽ ብምርኻብ ብርክት ኣብ ዝበሉ ዛዕባታት ክልቲኣዊ ዘተ ምግባሮም ሓቢሮም እዮም ብኻልእ ገጽ ድማ ብምክትል ቀዳማይ ሚኒስትር ጉዳያት ወፃእን ሚኒስትር ምክልኻልን ኣየርላንድ ሚሼል ማርቲን ዝተመርሐ ጉጅለ ልኡኽ ዕላዊ ዑደት ስራሕ ንምክያድ ናብ ኣዲስ ኣበባ ዝኣተወ እንትኸውን ፕሬዚዳንት ሳህለወርቂ ዘውዴ ምስቲ ጉጅለ ልኡኽ ዘትየን እየን ብሓፈሻ ብብርኪ መራሕትን ሚኒስትራትን ኣብ ዝተኻየዱ ዑደታት ብሄራዊ ጥቕሚ ኢትዮጵያ ናብ ዝበለጸ ብርኪ ሓፍ ክብል ዘኽኣሉ ልዕሊ 71 ስምምዓት ተፈሪሞም እዮም ወሃብ ቃል ሚኒስትር ጉዳያት ወፃኢ ኣምባሳደር ነብዩ ተድላም ኣብ ዝተፈላለዩ መድረኻት ዝተወገኑ ስራሕቲ ዲፕሎማስን ዝተረኸቡ ውፅኢታትን ኣመልኪቶም ኣብ ዝሃብዎ መብርሂ ኣብ 501 መድረኻት ተሳትፎ ክግበር ምኽኣሉ ኣመላኺቶም እዮም እቶም ወሃብ ቃል ወሲኾም ብሄራዊ ጥቕሚ ሃገሮም ብዝበለጸ ንምሕጋዝ ዘኽእል ስልጠና ንኣምባሳደራት ይወሃብ ከም ዘሎ እዮም ተዛሪቦም በግንቦት ወር አካባቢ ክብርት የፌድሪ ፕሬዚዳንት 24 ለሚሆኑ ኣብ ከባቢ ወርሒ ግንቦት ክብርት ፕሬዚዳንት ፌደሪ ን24 ዝኾኑ ዲፕሎማት ሽመት ኣምባሳደርነት መሃበን ይዝከር እዚ ስልጠና ኣብ ቀጻሊ ኣብ ዝህልዎም ስራሕ ስንቂ ዝኾኖም ንዝተፈላለየ ጉዳይ ዝምልከት ከምኡውን ኣብ እዋን ስልጠና ዝሓዝዎ ልምዲ ብምጥቃም ንቐጻሊ ስርሖም ዝሕግዞም ዓቕምን ምፍጣር ዝዓለመ እዩ እቲ ስልጠና ብዋናነት ኣብ ሃገራውን ዓለምለኻውን ጉዳያት ትኩረት ዝገበረ እንትኸውን ብፍላይ ሃገርና እትኽተሎ ዘላ ልምዓት ቁጠባን ዲፕሎማስን ዘጠናኽር ምዃኑ ገሊጾም እዮም እንግዲህ ይህ ስልጠና በዋነኝነት በአገራዊ ክልላዊ እንደዚሁም ዓለም አቀፋዊ ጉዳዮች ላይ ትኩረት አድርጎ እየተሰጠ ያለ ስልጠና ነው እዚ ስልጠና ብዋናነት ኣብ ሃገራዊ ክልላዊ ከምኡውን ዓለምለኻዊ ጉዳያት ትኩረት ብምግባር እናተወሃበ ዘሎ ስልጠና እዩ ኣብዚ እዋን ሃገርና ትኽተሎ ዘላ ልምዓት ቁጠባ ካብ ምጥንኻርን ምሕጋዝን አንጻር እታወት ዝኾኑ እዋናዊ ጉዳያት ከምኡ ድማ ህንፀት ስርዓት ዲሞክራሲ ዝሕግዙ ካብቶም ዲፕሎማት ተጽቢት ዝግበረሎም ቀንዲ ጉዳያት ትኩረት ዝገበረ እዩ ኢትዮጵያ ኣብዚ ዓመት ካብ ዝወገነቶም ዲፕሎማሲያዊ ዓወታት ሓደ ኣባል ብሪክስ ድሕሪ ምዃና ምስ ዝተፈላለዩ መራሕቲተን ኣባል ሃገራት ዝገበረቶም ውፅኢታውን ምሕዝነታውን ዘተታት ይርከብዎም ከም ኣብነት እንትንርኢ ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል ህንፀት ስርዓት ዴሞክራሲን ምክትል ፕሬዚዳንት ፓርቲ ብልጽግናን ኣይተ ኣደም ፋራሕ ዝተመርሐ ላዕለዋይ ጉጅለ ልኡኽ ፓርቲ ብልጽግና ናብ ሩስያ ከተማ ቭላድቮስቶክ ምእታው ይዝከር ኣባላት እቲ ጉጅለ ልኡኽ ናብ ከተማ ቭላድቮስቶክ ዘምርሑ ኣብ ዓለም ለኸ ፎረም ፓርቲታት ፖለቲካ ኣባል ሃገራት ብሪክስ ንምስታፍ እዩ ነይሮም እቲ ፎረም ካብ 9 ክሳብ 12 ሰነ 2016 ዓመተ ምህረት ወርልድ ማጆሪቲ ፎር መልቲፖላር ኦርደር ብዝብል መሪሕ ሓሳብ ከም ዝተካየደ እውን ዝፍለጥ እዩ ኣብቲ ፎረም ኣይተ ኣደም ፋራሕ ሓዊሱ ሓላፊ ቤት ጽሕፈት ፖለቲካን ህንፀት ዓቕምን እቲ ፓርቲ ዶክተር ሰማ ጥሩነህን ሓላፊ ርክብ ህዝብን ዓለም ለኸን እቲ ፓርቲ ኣይተ ኣዲሱ ኣረጋን ተሳቲፎም እዮም ምስዚ ተታሒዙ ኢትዮጵያ ኣባል ብሪክስ ምዃና ብዕሊ ምጽምባራ ስዒቡ ምስ ሲጂቲኤን ጻንሒ ዝገበሩ ሚኒስትር ገንዘብ ኣይተ ኣሕመድ ሽዴም ኢትዮጵያ ኣባል ብሪክስ ምዃና ብዙሓት ረብሓታት እትረኽበሉ ምዃኑ ገሊጾም ነይሮም First of all, it's a very important diplomatic gain. ልዕሊ ኩሉ መርኣይ ዓወተ ዲፕሎማሲና እዩ ኣብዚ ጉጅለ ብኣባልነት ምጽምባርና ንዓበየ ዝርከብ ክልተኣዊ ርክብና ረብሓታቱ ብዙሕ እዩ ዓለም ለኻዊ ዓቕሚ ፖለቲካ ቁጠባን ድሕንነትን ዘማዕብል እዩ ኢትዮጵያ ምስ ፈተውቲ ሃገራት ዘለዋ ኩለ መዳዊ ምሕዝነትን ሓደሽቲ ምስ ተፈጥሮ መዳርክቲ ኣካላትን ዝህልዋ ርክብ ተጠናኺሩ ዝቕጽል ከም ዝኾነ ብምሕባር ኢትዮጵያ ናብ ብሪክስ ምጽምባራ ንዕቤት ቁጠባ ወሳኒ ምዃኑ እውን እቶም ሚኒስትር ገሊጾም እዮም Our partnerships will break. ኢትዮጵያ ምስ መዳርክቲ ኣካላት ዝህልዋ ርክብ ተጠናኺሩ ክቕጽል እዩ ምስ ሓደሽቲ መዳርክቲ ኣካላት ትምስርቶ ርክብ እውን ክጠናኸር እዩ ኣብዚ ሕዚ እዋን ቁጠባዊ ዓቕምናን ኢንቨስትመንትናን እናወሰኸ እዩ ሰደድ ንግዲ ዓለም ለኸ ዕዳጋ ኢትዮጵያ እውን ዓብዪ እዩ ኢትዮጵያ ካልእ ብመዳይ ዲፕሎማሲ ኣብዚ ዓመት ካብ ዘዕወተቶም ተግባራት ኢትዮጵያ ብመትከል ሂብካ ምቕባል በሪ ባሕሪ ንምርካብ ዘኽእል ስምምዕነት ምስ ሶማሊላንድ ከቲማ እያ ቀዳማይ ሚኒስትር ኣብዪ ኣሕመድን ፕሬዚዳንት ሶማሊላንድ ሙሴ ባሂን ንኹሉ ዝሓቁፍ ሓበራዊ ሰነድ ስምምዕነት ከቲሞም ነይሮም መሰረት እዚ ንብዙሕ ዘመናት ወደብ ኣልባ ብምዃን ዝጸንሐት ኢትዮጵያ ምስ ሶማሊላንድ ብመሰረት ዝተገብረ ስምምዕነት ብሊዝ በዓልቲ ዋና ወደብ ከም ዝኾነት ይዝከር ነዚ ስዒቡ ድማ
እዚ ክያዶ ንክልቲአን ሃገራት ዝህልዎ ቁጠባውን ፖለቲካውን ረብሓ ብምግንዛብ ብዙሓት ዜጋታት ክልቲአን ሃገራት ናብ ኣደባባያት ብምውፃእ ሓጎሶም ገሊፆም እዮም። ይኹን እምበር ኣብ ዝቐረበ እዋን በዚ ተግባር ሕጉሳት ዘይኮኑ ገለ መራሕቲ መንግስቲ ሶማልያ ኣብ መንጎ ህዝብታት ክልቲአን ሃገራት ኣፈላላይ ንምፍጣር ብዙሕ ፃዕሪ እናገበሩ ይርከቡ። እዚ ከምዚ እናሃለወ ግን ኢትዮጵያ ነቲ ዝተፈጥረ ዘይምርድዳእ ብዲፕሎማስያዊ መገዲ ናይ ምፍታሕ ባህጊ ኣለዋ ክብሉ ሚኒስትር ጉዳያት ወፃኢ ኣምባሳደር ታዬ አጽቀሥላሴ ገሊፆም ነይሮም። ከሶማሌ መንግስት ጋር ያለን ግንኙነት በአሁኑ ወቅት ልዩ ትኩረትን ስቧል። ኣብዚ ሕዚ እዋን ምስ መንግስቲ ሶማልያ ዘለና ርክብ ፍሉይ ትኩረት ስሒቡ እዩ። ትኩረት ዝስሓበሉ ምክንያት ምስ ሶማልያ ዘራኽቡና ጉዳያት ብዙሓት ምዃኖም እዩ። ድሌት ኢትዮጵያ ምስ ፌደራላዊ መንግስቲ ሶማልያ ኣብ ቀረባ እዋን ዝተረኣዩ ኣፈላላያትን ዘይምርድዳእትን ብሰላማዊ መገዲ ምፍታሕ እዩ። ብዲፕሎማስያዊ መገዲ ምውጋን እዩ። ነዚ ክበሃል እውን ብፍላይ ድሕሪ ምፍራም ሰነድ መተኣታተዊ ኣብ ዝነበሩ ዘይምርድዳእት ኣብ ናይሮቢ ቀፂሉ ድማ ኣብ ኣንካራ ተኸታተልቲ ዘተታት ተኻይዶም እዮም። ማዕድ ዜና በምክታል ትርከቡ ተመልከቲ ሕዚ ድማ ናብ ዜና ውፅአ ክሰግር ውግንና ዘይብሉ ዓለም ለኻዊ ሓይሊ ኣብ ሱዳን ክዋፈር ውድ ሕብራት መንግስታት ሕቶ ኣቕሪቡ ጉጅለ ሰሙያ ውድ ሕብራት መንግስታት ንዝለዓለ ሰብኣዊ ቅልውላው ኣብ እትእንግድ ዘላ ሱዳን ውግንና ዘይምምርሑ ሓይሊ ክዋፈር ሓቲቱሎም ተዋጋእቲ ሓይልታት ሱዳን ሰላማዊ ሰባት ክወሓሱ ኣይከኣሉን ክብል እቲ ጉጅለ ሰሙያ ሓቢሩ እዩ። 17 ወርሒ ዘቁፀረ ኩናት ሕድሕድ ሱዳን ህይወት ብኣሽሓት ዝቁፀሩ ሰላማዊ ዜጋታት ካብ ምቕዛፍ ብተወሳኺ ብሚልዮን ዝቁፀሩ ሰባት ብምምዝባል ኣብቲ ሃገር ልዑል ሰብኣዊ ቅልውላው ኣስዒቡ እዩ። ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ቀዳማይ ሚኒስትር አብይ አሕመድ ኣብ ከባቢ ኣዋሬ ንዝነብሩ ዓቕመ ደካማ ወገናት ዝተሃንፀ መንበር ኣባይቲ ኣረኪቦም መዓልቲ ሪፎርም ክልተ ጳጉሜን ሪፎርም ንዝለዓለ ኣገልግሎት ብዝብል መሪ ሓሳብ ብብርኪ ሃገር ይኽበር ኣሎ። ካብ ወፃኢ ውግንና ዘይብሉ ዓለም ለኻዊ ሓይሊ ኣብ ሱዳን ክዋፈር ውድ ሕብራት መንግስታት ሕቶ ኣቕሪቡ ባከስ ተመልከቲ ባይ ወገን ዝነበሩ ዜናታት በዚዛ ዘይመለኹ ስለምክታትኩም ኣዝየ መስገን ስዒቡ ፀብፀባ ስፖርት ናባኹም ከብል እዩ ሰላም